سلام تخطاتل تزال كانل نسكت محبراوي طباوي بوليتيكاو كنتات نابرانا بجامعين مملكات مكتيا سلازي شير سبسكرايب تبارك تحمقو سلام تخطاتل تزامرب كميك أنيخم تمالي عسرت شوعة حسي بقالة تقارل تزنبرو أبدأ زقموت إيرتراويان زستودبه معالتي حربنياتات أبزبل زته تساتفة نيره زد زته زي نتاشعي عمتو زكاية زلو خوينو بحفشانتهم أب قالسي هزب إيرترا زتساتفو قصاب الجون زتساتفو زلو حربنياتات تقارلتي هاقر واقلقلوت هزبن كالئن كبرين مهاب زتدالوه زته نيرو ኣብቲ ዘተ ብዙሕ ነጥብታት ተላዒሎም መን እዩ ሓርበኛ ስለምንታይ ሓርበኛታት ክንኽብር ኣለና እዚ ንእሽተይ ወለዶ ካብዞም ሓርበኛታት እንታይ ክመሃር ኣለዎ እቶም ሓርበኛታት ከነዚ ንእሽተይ ወለዶ እንታይ ከውርስዎ ኣለዎም ኣብ ዝብል ነጥብታት ብዙሓት ኣብኡ ተዛሪቦም ማለት እዩ ኣብኡ ግን ሓንቲ ዘገደሰትኒ ሎሚ እውን ክዛረበላ ዝደሊ ዘለኹ እዚ ንእሽተይ ወለዶ ኣብ ሓርበኛታት ብፍላይ ከኣቶም ኣብ ቃልሲ ንናጽነት ዝተሳተፉ ተጋደልቲ ኣብ ልዕሊኦም ዘለዎ ክብርያ ማለት እዩ ገለ ሰባት ነዞም ሓርበኛታት ወይ ነዞም ተጋደልቲ ብብዙሕ ዓይነት ስማት ዘቆናጽብ ዓይነት ኣስማት ሸፋቱ ከምኡ ዳ መሰለ ካልእ እውን ክዝልፍዎም ክፀርፍዎም ስለ ዝስምዑ እዞም ናብኡ ዝነበሩ ተጋደልቲ ኢር ከም ዝበሎም ካብ ገለገለ ሰሚዐ ማለት እዩ ኢር ተበሎም እውን ዘየብል ኣይኮነን ምክንያቱ ከም ንፈልጦ ዝበዝሑ ተጋደልቲ ነቲ ናብ ኤርትራ ዝነበረ ጭቆና ንዕኡ ፀሊኦም ነቲ ዝነበረ ኩነታት ክንቅይር ኢና ኢሎም ሃገር ክነምፅእ ኢና ኢሎም ዝኸድዮም ስለዚ እዚ ሂወቶም ዝወፈይሉ ኣካላቶም ዝወፈይሉ ሙሉእ ዕድሚኦም ዝወፈይሉ ቃልሲ ንህዝቢ ኤርትራ ኢሎም ዝሓስብወሶም ንዓና ኣይኮነን እስኹም ሸፋቲኹም ነርኩም እስኹም ከምዚኹም ነርኩም ኢልካ ዘቆናጽብ ዓይነት ስማት ክትቦም ከለኻ ዘሰክፍ ኣብ ገለ እዋን እውን ኤር ዘብል እዩ ሕጂ እዚ ኩነታት ኣነ ክሪኦ ከለኹ እንታይ ይኽብል ደለ ብመጀመርያ ንተቃለስቲ ክብሪ ዘይህብ ተቃላሳይ እንታይ ክንብሎ ኢና ባዕልኹም ስመይዎ ምክንያቱ እዚ ሎሚ ዝቃለስ ዘሎ ወለዶ ፍትሒ ከምፅየ ኢሉ ብዙሕ መስገድል ዝሓልፍ ደሎ ጊዝኡን ገንዘቡን ክሳብ ሂወቱ እውን ዝስውእ ዘሎ ወለዶ ፅባሕ እሱ እውን ሽፍታይ ነይሩ ወይ ከዓ እሱ እውን ከዳዒ ነይሩ ካልእ ዓይነት ዘቁፀልፀላ ኣስማት ክዋህቦ እዩ ስለዚ ነቶም ንቃልሲ ዋጋ ዝኸፈሉ ዘየኽብር እንድሕር ኮይኑ ከምዚ ዓይነት ብጫ ክገጥሞ ከም ዝኽእል ብኣጋ ክርድኦ ክኽእል ኣለዎ ማለት እዩ ግን እዚ ቅድሚ ምባለይ ወይ እዚ ምስ በልኩ ስለምንታይ እዮም ሸፋቱ ዝበሃሉ ዘለዉ ስለምንታይ እዩ ሰብ ኣብ ርእሲኦም ሕርቕርቐቱ ዘውርዶ ዘሎ ኢልካ ዘይተሓስብ ዝብል ክመፅእ ክእል እዩ ይርዳእኒ እዩ በዚ ዘሎ ናብ ኤርትራ ዘሎ ኩነታት እቲ ንሕና ዝተፀበናዮ ናፅነት እቲ ንሕና ዝተፀበናዮ ፍትሒ እቲ ንሕና ዝተፀበናዮ ዲሞክራሲ ስለ ዘይረኸብና ሕርቕርቐትና ናብዞም ተጋደልትና ነውርዶ ንህሉ ኢና ግን ፍትሓዊ ድዩ ኢልካ ምሕታት ከዓ ኣገዳሲ ይመስለኒ ብሓፈሻ ብረታዊ ቃልሲ ህዝቢ ኤርትራ ክንሪኦ ከለና ኣብ እዋኑ ብዙሕ መስገድል ከም ዝነበሮ ብዙሕ ላዕልን ታሕትን ከም ዝነበሮ ምናልባሽ እውን እቲ ንሕና ዝተፀበናዮ ወይ እቲ ንሕና ዝሰማዕናዮ ገሊኡ ዝተሓላለኸ ካልእ ሓቅታት እውን ሰሚዕና ክንከውን ንኽእል ኢና ዲሞክራሲያውነት ዝማእከሎ ወይ ዲሞክራሲያውነት ዝበዝሖ ቃልሲ ነይሩ ማዕርነት ዝበዝሖ ቃልሲ ነይሩ ኣብ መንጎ ሓላፍን ተራን ወላ ሓንቲ ፍልልይ ኣይነበረን ዝበሃል ነገራት ሰሚዕና ክንከውንና እዚ ሕጂ ዝትረኽ ዘሎ ከዓኒ ብዙሕ ለኽለኻት ከም ዝነበሮ ሕድሕዳዊ ግርጭት ከም ዝነበሮ ክሳብ ምቅትታል ከም ዝነበሮ እውን ሰሚዕና ኢና ሕጂ እዚ ዝሰማዕናዮ ግን ነቶም ሂወቶም ዝወፈዩ ነቶም ኣካላቶም ዝወፈዩ ነቶም ብዙሕ መስገድል ዝኸዱ ተጋደልቲ ንዕኦም ከቆናፅብ ይኽእል ኢልካ ምሕሳብ ኣገዳሲ ይመስለኒ ምክንያቱ እዞም ሰባት እዚኦም ኣካሎም ጎዲሎም ግዜኦም ኣጥፊኦም ገሊኦም እውን ሂወቶም ወፍዮም እዛ ሕጂ ሃገር ኣላትና እንብላ ዘለና ኤርትራ ኣምፂኦም ኣለው እዛ ኤርትራ ኣብዚ እዋን እዚ ዘይዲሞክራሲያዊት ክትከውን ትኽእል እያ ፅባሕ ግን ከም ኩለን ዲሞክራሲያውያን ሃገራት ዲሞክራሲ ዝሰፈና ሃገር ክትከውን እያ ዝብል ተስፋ ኣለኒ ብዙሓት ሰባት ከዓ ከምኡ ኢሎም እዮም ዝቃለሱ ዘለው ስለዚ ነዚ ዘሎ ኩነታት ናብቶም ተጋደልትና እንድሕር ነውርዶ ኮይና ወይ ዲስፕሌይስ ንገብሮ እንድሕር ኮይና ኣብ ርእሲኦም ሓረቆትና ነውርዶ እንድሕር ኮይና ስክፍታ ዝፈጥር እዩ ንዕኦም ከዓ ከም ዝጎድኦም
ኣብ ግምት ምእታው ኣገዳሲ ይመስለኒ እቲ ካልእ ኩነታት ክንሪኦ ዘለና እዞም ሰባት ገሊኦም ብፍላይ ወይ ብዙሓት ካብኦም ኣብዚ ዘለው ቃልሲ ንፍትሒ እጃሞም ዘበርክቱ ዘለዎ እዮም ምናልባሽ ከምቲ ዝግብኦም እጃሞም ዘበርክቱ ኣለዉ ዶ የለውን ኢልካ ካልእ ምርኣይ ይኸውን ይኽእል እዩ ወላቶም ኣብ ዓዲ ዘለው ተጋደልትና ገለ እውን ኣዘ ሰራዊትና ነቲ ስርዓት የገልግልዎ ኣለዉ ኢልካ ምሕሳብ ክከኣል ይኸውን እዩ ብኡ ክትቃዓሎም ትኽእል ኢኻ ግን ወታደር ወታደር ኩሉ ግዜ ብሓደ ዓይነት ትሪኦ ከለካ ከዓኒ እንታይ ኣማራፂ ኣለዎም ከይካ ክትብል ምናልባሽ ስለምንታይ ከምቶም ተኣሲሮም ዘለው ዘይቃወሙ ስለምንታይ ዘይቃለሱ ኢልካ ክትሓሰብ ትኽእል ግን ተቃሊሶም እንታይ እዮም ክኾኑ ዒርዒሮ ከኣቱ እሶም ከዓኒ ነቶም ተሪፎም ዘለው ኣብቲ ኤርትራ ኩሎም ኣብ እስር ቤት ወይ ከኣትዉ ድዮም ወይ ከዓኒ ኩሎም ለውጢ ከምፂኦም ኢልካ እንተሓሲብካ እውንሲ ብናይ መገዲኻ ንዕኦም ትፀርፎም ብናይ መገዲኻ ንዕኦም ተቆናፅቦም ኢልካ ምሕሳቡን ኣገዳሲ ይመስለኒ ስለዚ ኣብ መጨረሻ ክንብሎ ዘለና ወይ ክንሪኦ ዘለና እውን ቃልስና ምስ ሰባት ድዩ ቃልስና ንሰባት ብምዝላፍ ንሰባት ብምፅራፍ ኣብ ልዕሊ ሰባት ሓርቆትካ ብምውፃእ ድዩ ወይ ቃልስና ምስ ሰባት ድዩ ቃልስና ምስ ሓሰባት ቃልስና ምስ ስርዓት ዶ ይኮነን እዩ ወላ እቲ ብኤርትራ ዘሎ ነቲ መንግስቲ ዘመሓድር ዘሎ ሰብ ንውልቁ ፀሪፍካዮ ንውልቁ ብፐርሰናል ወይ ብውልቂ ርኢኻዮ ዝመፅእ ለውጢ ኣሎ ድዩ ብስርዓት ዶ ይኮንና ክንሪኦ ዘለና ብሲስተም ዶ ይኮንና ክንሪኦ ዘለና እዚ ነገራት እዚ እውን ኣብ ግምት ክነእትዎን ክንሓስበሉን ዘለና ይመስለኒ ግን ኣብታ ቀንዲ ሓሳበይ ክምለስ ሓንሳብ ተቃላሳይ እንድሕር ኮንካ ተቃለስቲ ክብሪ ክትህብ ፅቡቅ እዩ ምክንያቱ ንስኻ ትገብሮ ዘለካ ቃልሲ ፅባሕ እውን ክብሪ ዘይክረክብ ይኽእል እዩ ምክንያቱ ሓንሳብ ናይ ኢድካ ክትረክብ ትኽእል ኢኻ እቶም ክብሪ ንክልኦም ዘለና ሰባት በዓል መን እዮም ንዕኦም ፈሊካ ክትሪኦም ኣለካ ዝብል ኣተሓሳስባ ክመፅእ ይኽእል እዩ ግን በዓል መን እዮም እቶም ከምኡ ትብሎም ዘለካ ብውልቂ እንድሕር ሪኢኻዮምሲ ከምኡ ዲኻ ክትርኢ ዘለካ እቲ ኣብ ኤርትራ ዘሎ ዘይፍትሓውነት ናይ ስርዓት ወይ ናይ ሓደ ዓብዪ ጉጅለ ኣተሓሳስባ ዶ ይኮነን ብውልቂ ሓደ ሰብ ክፈትሖ ዝኽእል ወይ ሓደ ስለ ዝተኣለየ ወይ ንሓደ ክሳብ ዝፀረፍካ ክልወጥ ይኽእል እዩ ዝበሃል ኣተሓሳስባ ኣሎ ድዩ እዚኦም ነገራት ኣብ ግምት ክንእትዎም ክንክእል ኣለና ምስለኒ ካልእ እውን ንሰባት ስለ ዝፀረፍና ንሰባት ስለ ዘቋናፀብና ንሰባት ባርያዶ ወይ ካልእ ዓይነት ኣስማት ስለ ዝሃብና ኣብቲ ንሕና ነካይዶ ቃልሲ ዝመፅእ ለውጢ ኣሎ ድዩ ሓዲድ ይኮነና ድዩ ስንቂ ይኮነና ድዩ ፀርፍስ ካብ ብመዓሲ ስንቂ ኮይኑ ዝፈልጥ ምናልባሽ ንዘሎ ኩነታት ሓደ ብሓደ ክትነቕፎ ሓደ ብሓደ ክትግምግሞ ኣገዳሲ መስለኒ እንተዘይኮይኑ ዝኾነ ምፅራፍሲ ናይ ድኹማት ሰባት ኮይኑ እዩ ድስማዓኒ ስለዚ ክልተ ነገር ከቐምጥ ደላ መጨረሻ ሓደ ነቶም ሂወቶም ዝኸፈሉ ነቶም ኣካሎም ዝኸፈሉ ነቶም ብዙሕ መስገድል ዝወረዱን ዝደየቡን እሞ ከዓኒ ናፅነት ዘምፅኡ እሞ ከዓኒ ሓንቲ ልኡላውነት ሃገር ዘምፅኡ እቲ ሃገር ኔራ እንድያ ዝብል ኣተሓሳስባ ይመፅእ እንዲ ግን ሃገር ልኡላውነት እዩ ሶቨሬኒቲ እዩ እታ ኤርትራ ከም መሬት ኔራ ትኸውን እያ ግን ሃገር ኤርትራ ወይ ዘ ስቴት ኦፍ ኤሪትሪያ ትበሃል ኣላ እዛ ስቴት ኦፍ ኤሪትሪያ ከዓ ፅባሕ ዲሞክራሲያዊት ክትከውን እያ ምክንያቱ ክንደይ ዓበይቲ ሃገራት ክሳብ ሕጂ ውልቀ መለኽቲ ይምራሕ ኣለዋ ኣብ እዋን ካብ እዋን ዝቀያየራ ሃገራት እውን ኣለዋ ዲሞክራሲያዊ ስርዓት ነይርዎን ናብ ውልቀ መላኺ ይቕየር ውልቀ መላኺ ነይሩ ናብ ዲሞክራሲያዊ ይቕየር እዚ ከዓኒ ናብ ኤርትራ እውን ጊዜኡ ሓልዩ ክመፅእ እዩ ስለዚ ሕጂ ዘለና ቁጭት ወይ ሕጂ ዘለና ፍራስትሬሽን ናብ ተጋደልትና ናብቶም እሞ ከዓ ብዙሕ መስገድል ዝሓለፉ ክነውርዶ ዘለና ኣይመስለንን ኣብ መጨረሻ ሓደ ክነስተውዕሎ ዘለና እዞም ተጋደልቲ እዚኦም እቲ ዘይከኣልኪ ኢሎም ናፅነት ዘምፅኡ ምስ ዓበይ ሓይሊ ተጓኒፆም ምስ ዓበይ ሓይሊ ተዋጊኦም ብዙሕ መስገድል ሓሊፎም ሓንቲ ልኡላውነት ሃገር ዘምፅልና እዩ ኣነ ኤርትራዊ ክብል ንድሕር ኮይነስ ኣለኦም እዩ እንተዘይኮይኑ ኣነ ኢትዮጵያዊ ወይ ኢጣልያዊ ወይ ከዓ እንግሊዛዊ ክብል ምኽኣልኩ ማለት እዩ በተን ዝነበራና መግዛእቲ ብኡ እንድሕር ቅፅል ከና ምናልባሽ እቲ ኤርትራዊ የምባልን ዘይምባልን ለውጢ ኣለዎ ድዩ ንዝብል ኣተሓሳስባ ክመፅእ ይኽእል እዩ እሱ ኣብ ውልቀ ሰባት እዩ ዝምርኮስ ማለት እዩ ኤርትራ ከም ሃገር ዘይትደልያ እንድሕር ኮንካ ወይ ኤርትራ ከም ሃገር ኣገዳስነት የብላን ዝብል ኣተሓሳስባ እንድሕር ኮይኑ ምስቲ ዓብዪ ናይ ናፅነት ቃልሲ ምስኡ ኢኻ ትራፀም ዘለካ እምበር ምስ ውልቀ ሰባት እውን ክትራፀም ኣገዳስነት ዘለዎ ኣይመስለንን ንዓይ ኣነ ከም ሰብ ማለት እዩ ኣብ ልዕሊኦም ዓበ ክብሪ ኣለኒ ኣብቲ ዝሓለፍዎ መስገድል ኣብቲ ዝገበረዎ ጅግንነት ክድገሙን ዘይከኣል ብሓደ ወገን ክትሪኦ ከለካ ኣብኡ ከዓ ዓበ ክብሪ ኣለኒ ከም ተቃላሳይ ዝኾነ ሰብ ኣብዚ ክብሪ ተዘይብሉ ከዓኒ ስለምንታይ ዳ ይቃልስ ኣሎ
انت زي كوينو صباحنا تكبرون بزيرو خرابح يكاليو حنساب كمزي إتشانا حيت أنا حيدم بالوقت أنا حكاون تخيل سلازي إن قبرو نجارات إن الزاربو قالات معرخ إن حاسي على نمن يخا انتاي كتقم اللو أنا الكاميرا أي أقداسي يمثلني تزاي كوينو حربنينات ويكعني إذا خمسة عينت قالسي تورا راسايو لو مي نزوم كوم إذا قبرو زين خبرهم تقينا من دعيو نتهاجر كحلوة من يفق على سلاي الكاميرا أي ون أقداسي يمثلني مخنياتو نتوم زتقالسو كبرت تزهيبكا زه جزء قالس زلون كبر خركب يلو أي حسبني كوم عند حركوينو خاني هاجر زك على سلا هاجر زك على خللا هاجر زسر حلا زي كتركبون تخيلها مخنياتو تايمو ترجم يبلون فايدة يبلون أبزبل أتحساسبا كمت يخيليو سلازي أزي أبقمت كنقطو خنقل على لنا مثلني مخنياتو نتق على ستي زي خبر تق على ساي أم مجرشتا عجو كبرت مسعان كخون يخاليو نلومي أبزي أخلني مثلني يغني الله سلام تحدثت ذا كانل محبراوي طباوي بوليتيكاو كنتات نابرانا وجامعين ملكات مفتيا سلازي شير سبسكرايب تبارك تحمقو